ብዛዕባ እቲ ናይ ግእዝ ስሞል ሌተር ንኡስ ግእዝ እንታይ ትፈልጡ? መቸም ቋንቋ እንግሊዝ ካፒታል ሌተርን ስሞል ሌተርን ዝበሃሉ ኣቃውማዊ ፊደላት ከም ዘለዎ ኣጸቢቕና ንፈልጦ ሓቂ እዩ። ንቋንቋ ግእዝ ንኡስ ግእዝ ክግበረሉ ፈተነ ከም ዝተኻየደን ንዕኡ መምርሒ ዝኸውን ጽሑፍ ከም ዝተዳለወን ከ ትፈልጡ ዶ? እዚ ነቶም ኩልና እንፈልጦምን እንጥቀመሎምን ፊደላት ግእዝ ዓቢ ግእዝ ካፒታል ሌተር ብምባል ነቲ ዓቢ ግእዝ ብምቋም ድማ ንኡስ ግእዝ ስሞል ሌተር ንምድላው ዝሃቀነ እዩ። ዝኸበርኩምን ዝኸበርክንን ተኸታተልቲ ሲኔማ ሰመረ፣ እዚ ብውልቃዊ ጻዕሪ ተዳልዩ ዝቐረበ ርኽበት ብዙሕ ኣይተዋዕዋዓሉን። ኣብ ቋንቋ ዝህልዎ ኣገዳስነት፣ ጥቕምን ጉድኣትን ንኽኢላታት ቋንቋን ልሳናትን ክመራመርሉ ንጎኒ ብምግዳፍ፣ ንሕና ከምዚ እውን ኣሎ ክንብለኩም ንኽእልና ኣለና። ሓደስቲ መደባት ኣብ እዋኑ ንምክትታል ሳብስክራይብ ብምግባር ቤተሰብና ኹኑ። ላይክ፣ ሼር እናገበርኩም መደባትና ሰዓብዎ። ንዕምቆት ትሕዝቶ መደባትና ሓሳባትኩም ኣብ ሳጹን ኮመንት ኣስፍሩልና እንዳበልና፣ ንኡስ ግእዝ ዝበሃል ከም ዘሎ ንምርዳእ ከምዚ እውን ኣሎ ኢልና ተበጊስና ኣለና። ሰናይ ምክትታል። ብዮፓ ወዲ ጎቦ እትብል ናይ መድረኽ ዕዮኦም ፍሉጥ እዮም። ኣብ መወዳእታ 90ታትን ፈለማ 2000 ቴሌቪዥን ኤርትራ ዝከታተል ዝነበረ ሰብ ፈጺሞም ኣይጠፍእዎን። መምህር ኣማረ ወልደ ስላሴ። መምህር ኣማረ ነዛ ዮፓ ወዲ ጎቦ ትብል ናይ መድረኽ ድራማ ዮፓ ወዲ ኩርባብ ዝብል ኣርእስቲ ናብ መጽሓፍ ቀይሮም ምስ ሓተምዋ ድማ መሊሶም ጎሊሖም። ኣብ ጋዜጣ ሓዳስ ኤርትራ ልሳናትን ዳህያቶምን እትብል ረቡዕ እትሕተም ክልተ ሰሙናዊት ዓምዶም ኣብ ቋንቋ ዘለዎም ዕምቆት ዘጉልሐት እያ። እቲ ብዛዕባ ኪንዚን ነዊሕ ዝወሰደ ክትዕ ክኢላታት ቋንቋ ትግርኛ ንመምህር ኣማረ ዘይርስዑ ዝገብሮም እዩ። መምህር ኣማረ ብዝጽሕፍዎ ሓጺር ትዕዝብታዊ ግጥሚ እውን ተጠቃሲ እዮም። ኣብ ግጥሚ ዘለዎም መረዳእታ በተን ጽሑፋቶምን መሰጋግሮን ዝብላ ናይ ግጥሚ ጅር ዘለወን መጻሕፍቶም ኣንጸባሪቖም እዮም። መምህር ኣማረ ዓርኪ መንእሰያት እዮም ነይሮም። ንዝረኸብዎ መንእሰይ ብዛዕባ ቋንቋ ከረድእዎ ድሕር ኣይብሎን። ፒሮን ወረቐትን ብምውጻእ ብሓድሽ ፊደላት ስሙ ይጽሕፍሉ። ነቲ ሓድሽ ፊደላት ክምህርዎ ይፍትኑ። ነቲ ዝመሃርዎ ፊደላት ድማ ንኡስ ግእዝ ኢሎም ይጽውዕዎ። ኣብ ድሕሪ ካብዛ ዓለም ምፍላዮም ዝተኻየደ ሓንቲ ካብ መጻሕፍቶም መመረቕታ ድማ ብዛዕባ ንኡስ ግእዝ መምርሕን መምሃርን ዝኸውን ጽሑፍ ተዘርጊሑ እዩ። ንኡስ ግእዝ ግን ስለምንታይ? መምህር ኣማረ ኣብቲ ንኡስ ግእዝ ተባሂሉ ዝተዳለወ ጽሑፎም ነዚ ሕቶ ብኸምዚ መሊሶሞ ይርከቡ። እምነ ኩርናዕ ትግርኛ ዝብል ክልሰ ሓሳብ ካብ ዝሰርሖ ተጠቃሲ ዕዮ ምህዞ ንኡስ ግእዝ እዩ። እዚ ማለት ፊደላት ግእዝ ከም እንግሊዝኛ ብዓብይን ብንኡስን ክጸሓፉ ይኽእሉ እዮም ዝብል እዩ። ግእዝ ብልጫ ዘለዎ ኮይኑ ረኺበዮ ኣለኹ። በዚ መሰረት ድማ ነዚ ክንሰርሓሉ ዝጸናሕና ዓብዪ ግእዝ ኢለዮ። ንኡስ ግእዝ ድማ ክንሰርሓሉ ከም እንኽእል ነዚ ክልሰ ሓሳብ ኣንፊቱለይ። ዓብዪ ግእዝ፣ ንኡስ ግእዝ ንምንታይ ኣድለየ? እዚ ክንጥቀመሉ ዝጸናሕና እንታይ ሕጽረት ስለ ዘለዎ እዩ ዝብል ሓታቲ ክርከብ ግድን እዩ። ፊደላት ግእዝ ዝኾነ ሕጽረት ስለ ዝጸንሖም ኣይኮነን፣ ግን ንኡስ ፊደል ምውሳኽ ሓጋዚ እዩ። ክልቲኡ ጎኑ ጎኒ ክኸይድ ይኽእል እዩ። ንኡስ ግእዝ ግን ብፍሉይ ንግጥሚ፣ ንምክትታል፣ ንኣስማት ዝርዝርን ከገልግል ይኽእል እዩ። ክልቲኦም ነናቶም ብጽሒት ኣለዎም። እቲ ዓቢ ግእዝ ብልጫ ዘለዎ ስለ ዝኾነ ክዕቀብ ኣለዎ ክብሉ ኣረዲኦም። ንኡስ ግእዝ ብኸመይ ከም ዝተዳለወ ከብርሁ እንከለዉ ድማ፣ ፊደላት ቀንድን ጽግዕተኛን ተባሂሎም ምስ ተጎጀሉ፣ ምህሮኣዊ ጥቕሚ ዘለዎ ሓሳባዊ ሰሌዳ ምምስራት ይከኣል እዩ። እዚ ሓሳባዊ ሰሌዳ ዘተኣታተውዎ ዓይነት ኣጸሓሕፋ ንኡስ ግእዝ ዝበሃል ኮይኑ፣ ምስ ላቲን፣ ዓረብን ጃፓንን ይጽንበር። እዚ መስርሕ እዚ ሃለቃ ታየ ብ1934 ዓመተ ምህረት ንዝፈለምዎ ቦህያት ክፍቶን ጽቦን ብምባል በብጽምዲ ናይ ምውዳብ ንድፊ ብምትዕርራይ ይፍጸም። እዚ ዝተመዓራረየ መስርሕ ምሕንጣብ ተባሂሉ ይስተማቐር። ድሕሪኡ ኣፈጣጥራ ግእዝን ራብእን ካብእን ሳልስን ሳብእን ሃምስን ብኣንጻራዊ ባህሪኦም ይነጻጸሩ። ፊደላት ንትኹላትን ኣሳፋሕትን ዝብሉ ይውክሉ። ኣሳፋሕቲ ዝበሃሉ ሒደት እዮም። ንሳቶም ከኣ ፍ፣ ቭ፣ ክን ኽን ጥራይ እዮም። ኣብ ኣቀማቕማ ፊደላት ድማ ፊደላት ንመለለዪ ዝኸውን ኣካሎም ጥራይ ከም ዝተርፍ ብምቕምቃም ይቕረጹ። ኣብቲ ውጽኢት ተመሳሳልቲ ቅርጽታት ምእንቲ ከይህልው እቲ ተግባር ብውሕሉል መንገዲ ይፍጸም። ብዛዕባ ንኡስ ግእዝ ዝምልከት ጽሑፍ ዕዮ መምህር ኣማረ ወልደስላሴ ናብ ህዝቢ ምስ ቀረበ ብዙሕ ርእይቶ ተዋሂብዎ እዩ። ንገለ ኣብቲ ገበር ካብ ዝወጸ ምስ ንጠቅስ፣ ፕሮፌሰር ኣበበ ክፍለኢየሱስ፣ ብጻይ ኣማረ፣ እዚ ጀሚርካዮ ዘለኻ ስራሕ ኣብ ናይ ልሳን መጽናዕቲ ዓቢ ኣስተዋጽኦ ክገብር ስለ ዝኽእል፣ ብዝቐልጠፈ እዋን ኣብ ሕትመት እንተዝበጽሕ ኩላትና ምተማሃርና ክብል እንከሎ፣ ተሓጋጋዚ ፕሮፌሰር ዮሴፍ ገብረዮሃንስ ድማ፣ ከም መረዳእታይ ንኡስ ግእዝ ተባሂሉ ተሰምዩ ዘሎ ስራሕ ሓደ ዓይነት ጽሕፈት ክኸውን ይኽእል እዩ ብምባል፣ ብመምህር ኣማረ ወልደስላሴ ዝተማህዘ ውጽኢት ሓያል ምርምር እዩ። መምህር ኣማረ ንኡስ ግእዝ ዝብል ስያመ ክህቦ ዝደረኾ ቀንዲ ምኽንያት ድማ፣ ካብ ፊደላት ግእዝ ብምቕምቃምን ምሕንጣብን ዝተሰንዐ ብምዃኑ እዩ። ኣብዚ ሕጂ እዋን ኣኣን ፎንት ንኡስ ግእዝ ብሶፍትዌር ተዳልዩ ክትርኢ እንከለኻ ድማ፣ ንመጻኢ ስነ ልሳናውያን ወይ እውን ግዱሳት ተመራመርቲ ቋንቋ ነዚ ፍሉይ ተበግሶ ሓደ መሳልል ንቕድሚት ከደይብዎ ከም ዝኽእሉ ይእምተልካ ክብል ሓሳብ ክገልጽ እንከሎ፣ በዓልቲ ቤት መምህር ኣማረ ወልደስላሴ ወይዘሮ ኣልጋነሽ ኣማረ ብወገና፣ እዚ ንኡስ ግእዝ ብምባል መምህር ኣማረ ወልደስላሴ ዘበገሶ ሓሳብ ኣብ ቋንቋ ትግርኛ ዓቢ ኣበርክቶ ክህልዎ ሓያል ጻዕሪ እናካየደ እንከሎ፣ ካብዛ ዓለም ብሞት ተፈልዩና እሞ፣ ከምቲ ንሱ ዝተመነዮን ዝሰርሓሉን ኣብ ቋንቋ ትግርኛ ዕዙዝ ተራ መታን ክህልዎ ግን፣ ኣብዚ መዳይ ኣፍልጦን ተመክሮን ዘለኩም ሰብ ሞያ፣ ነቲ ዝተበገሰ ስራሕ ናይ መወዳእታ መልክዑን ቅርጹን ክሕዝ እጃምኩም ከተበርክቱ ኢና እንላቦ ክትብል ሓሳብ ኣስፊራ። ፊደላትን ሆሄያትን ብምምስራሕ ዝተዳለወ ዕዮ ንኡስ ግእዝ ንመምህር ኣማረ ወልደስላሴ ከባቢ 10 ዓመት ክወስደሎም እንከሎ፣ ነዚ ፍልጠት ናብ ተጠቃሚ ንምስግጋር ብዝገበርዎ ጻዕሪ ድማ ብርክት ዝበሉ መንእሰያት ዝርከብዎም ዜጋታት ከም ዝመልክዎ ገይሮም እዮም። እዚ ንኡስ ግእዝ ዝበሃል ናይ መምህር ኣማረ ዕዮ ብሰለስተ መሃንድሳት ሶፍትዌር ተዳልዩሉ ኣብ ጥቕሚ ከም ዝውዕል ተገይሩ ኣሎ። ክኢላታት ቋንቋ ኣገዳስነቱ ብምግምጋም ምርምራዊ ኣበርክቶ ገይሮም ናብ ጥቕሚ ሓፋሽ ከም ዝውዕል እንተገይሮሞ ድማ፣ ቋንቋ ትግርኛ ልክዕ ከምቲ ቋንቋ እንግሊዝ ካፒታል ሌተርን ስሞል ሌተርን ዘለዎ፣ ንቋንቋ ትግርኛ ድማ ዓቢ ግእዝን ንኡስ ግእዝን ክህልዎ እዩ። ዝኸበርኩምን ዝኸበርክንን ተኸታተልቲ፣ ንንኡስ ግእዝ ዝምልከት ዘዳለናዮ ጽሑፍ ኣብዚ ክንዛዝም። ከምቲ ወትሩ እንብሎ፣ ሓደሽቲ ትሕዝቶ ሲነማ ሰመረ ኣብ ግዜኡ ንምክትታል ሳብስክራይብ ብምግባር ስድራ ቤት ቻነል ሲነማ ሰመረ ኩኑ። ሓሳባትኩምን ርእይቶኹምን ኣብ ሳጹን ኮመንት ኣስፍሩልና። ብኻልእ ትሕዝቶ ክሳብ እንራኸብ መደብ ከም ዝውን ኣሎ ኣብዚ ክንዛዝም ኢና። ብሩኽ ቅነ።